ከም መቐጸልታ ናይቲ ካብ ከተማ ቁርደት ናብ ዝተፈላለዩ ምምሕዳራት ከባቢ እቲ ንኡስ ዞባ መስመራት ኤሌክትሪክ ንምዝርጋሕ ዝካየድ ዘሎ ጻዕሪ፣ ነበርቲ ምምሕዳራት ከባቢ እንደራይብ፣ ደገሰይን እንገርነን ነቲ መስርሕ ንምቅልጣፍ ሓያል ጻዕሪ የካይዱ ከም ዘለዉ ተገሊጹ። ኣብቲ መስመራት ኤሌክትሪክ ናይ ምዝርጋሕ ንጥፈታት ተዋፊሮም ዘለዉ ነበርቲ፣ ካብ ቁርደት ተበጊሱ ናብተን ምምሕዳራት ከባቢ ንዝዝርጋሕ መስመራት ብምቅልጣፍ፣ እተን ዓድታት ተጠቀምቲ ሓይሊ ኤሌክትሪክ ዝኾናሉ ባይታ ንምጥጣሕን ምስ ኣባላት ህዝባዊ ሰራዊት ተወሃሂዶም ብልዑል ወኒ ይሰርሑ ከም ዘለዉ ኣረዲኦም። ኣቶ እድሪስ ዑስማንን ወይዘሮ ሓሊማ ኢብራሂምን ንኤሪና ኣብ ዝሃብዎ ሓበሬታ፣ እቲ ዝካየድ ዘሎ ስራሕ ንረብሓ ሓፋሽ ምዃኑ ተገንዚቦም፣ ህዝብን ኣባላት ህዝባዊ ሰራዊትን ተወሃሂዶም ብተወፋይነት ይሰርሑ ከም ዘለዉ ብምጥቃስ፣ መነባብሮ ህዝቢ ንምምሕያሽ ዝውጠኑ መደባት ንምዕዋት ወትሩ ድሉዋት ምዃኖም ኣረጋጊጾም። ኣነባባሪ እንገርነ ኣቶ ሙሳ ሓጂ ብወገኑ፣ ኣቐዲሞም ካብ ቁርደት ክሳብ ዓዶም ዘእቱ ኣዕኑድ ኤሌክትሪክ ንምትካል ብትግሃት ከም ዝሰርሑ ብምዝካር፣ ኣብቲ ዘካይድዎ ዘለዉ ምዝርጋሕ ገመድ ኤሌክትሪክ ድማ ኩሎም ነበርቲ ብተወፋይነት ይዋስኡ ምህላዎም ገሊጹ። ነቲ ስራሕ ዝመርሕ ዘሎ ኣቶ ግርማይ ተኽለሃይማኖት ብጊድኡ፣ እቲ ስራሕ ንዓድታት ዓዲ ቁስላይ፣ ኣቶ ብርሃን፣ ዓዲ ሁመድ፣ ኤራ፣ ዓዲ ኩኩይ፣ ዓዲ ሽቦት፣ ይንገርነን ገርሳይን፣ ከምኡ እውን ምምሕዳር ከባቢ ተክረረት ንኡስ ዞባ ድገ ተጠቀምቲ ንምግባርን ዝዓለመ ምዃኑ ብምንጻር፣ ህዝብን ዘርእዮ ዘሎ ተሳታፍነት ሞጒሱ።